Turkey and Saudi Arabia want from Ethiopia. For years, the Gulf powers moved in sync. The United Arab Emirates and Saudi Arabia stood shoulder to shoulder in backing Abdel Fattah al-Sisi in Egypt. They aligned on Libya, they aligned on Yemen, they even pushed for coordinated Arab positions on Israel and Palestine. Today, the unity has fractured and the ripple effects are... ሓንቲ ሕቶ ኣብ ቀርኒ ኣፍሪካ ብተደጋጋሚ ብብዙሓት ሓይልታት ትዝረብ ዘረባ ኣላ እዛ ዘረባ እዚኣ ድማ ኣብ ብልፅግና እዞም ኩሎም ሓይልታት ናብ ዝመፁ ዘለዉ እንታዮም ዝደልዩ ዘለዉ what do they want ብልፅግና ኸ ንኩላቶም ድሌታቶም ከስምረሎም ዓቕሚ ኣለዎ ድዩ ክእለት ኣለዎ ድዩ እቲ ንሶም ዝደልይዎ ዘለዉ ንምግባር እንታዮም ዝደልዩ ካብኡ ዝደልዩ ዘለዉ እንታይ ከክህብ ይኽእል ዝብል ዘረባ ብተደጋጋሚ ንሰምዕ ኣለና ሓደ ካብዚ ለንቀኔ ኣዛራቢ ኮይኑ ዘሎ ኣብ ቀርኒ አፍሪካ በዘን ይጀምር የንጉስ ሶሎሞንና የንግስተ ሳባ ዘመን ጀምሮ ለሺህ ዓመታት የዘለቀ የደም ትስስር ዛሬ ይህ ግንኙነት ከታሪክ ማህደር ወጥቶ ወደ ዘመናዊ የቴክኖሎጂ የደህንነትና የስትራቴጂካዊ አጋርነት ምዕራፍ ላይ ተሸጋግሯል። የእስራኤሉ ፕሬዝዳንት ኢሳቅ ሄርዞግ አዲስ አበባ ሲገቡ በሁለቱ ሀገራት መካከል ያለው ህያው ድልድይ አዲስ ትንፋሽን ሊዘራ ነው። ይህ ጉብኝት ለምን ለኢትዮጵያና ለእስራኤል ከጉብኝት በላይ ሆነ? ዛሬ ይህንን ጉዳይ በዝርዝር እንመለከታለን። ከም ንሪኦ ዘለና እዞም ሰባት እዚኣቶም ካብ ንጉስ ሰሎሞንን ንግስቲ ሳባን እዮም ዝብሉ ዘለዉ እቶም ሰባት እንታይ ወደይ ፅንፅዋይ ደኸውን እዩ ነገር anyway እስራኤል ዝመፀቶም ዳርጋ ሓፍኮፍ እዮም ክብሉ ደልዮም ዘለዉ ግን እስራኤል መፂኣቶም ዘላ ናይ ብሓቂ እንታይ ንምንታይ ዕላማ እያ መፂኣ ዘላ እስራኤል ምሳቶም ዘለዋ ዝምድና ብዙሕ ኣርቲክል ዝፀሓፍ ዘሎ እቲ ዕላማ እንታይ እዩ እቲ ኣጀንዳ እንታይ እዩ ብፍላይ ድማ ምዚ ናይ ቀርኒ ኣፍሪካ ዝግበር ዘሎ ውድድራትን ሸበድበድን ናይ እስራኤል ተራ እንታይ ክኸውን ይኽእል እዩ ኣብዚ ከባቢ ዝብል ንብዙሕ ናይቲ ከባቢ ድሮ ብልፅግና ኣብ ደንበ ኩናት ኮይኑ ኣብ ሓደ እግሩ ንኩናት ረጊፁ ኣብ ትግራይ ሎሚ ደይጅምር ፅባሕ እንታይ ክፋእ ይገብር እንታይ ሕማቕ ይገብር ኣብ ዝበሃለሉ ዘሎ ናይ እስራኤል መራሒ ኣብ ክሪቲካል ግዜ ምምፅኡ ሰላም ከምፅእ ከምዘይመፀ መብዛሕትኡ ሰብ ክግምቶ ዝኽእል እዩ ምክንያቱ ሰላምን እስራኤልን ብሓደ ክጠቕስን ትኽእል ነገራት ኣይኮነን እስራኤልን ሰላምን ኣብ ሓደ ቦታ ይርከባን እየን እስራኤል ኣብ ዝመፀቶ ሰላም ካብኡ ትእለያ ስለዚ እስራኤል ማርካ ናታ ትሬድ ማርክ ናታ ኩናት እዩ ስለዚ ኩናትን ዕግርግርን ዘለዎ ሃገር ናብ ከባቢና ምምፅኣ እዚኣቶም ካብ ብቀይሕ መንፀፍ ይቕበልዎ ምህላዎም ንኩናት ብቀይሕ መንፀፍ ይቕበሉ ከም ዘለዎ ጌርና ጥራይና ንወስዶ ግን እስራኤል መፅያ ንሳቶም ምናልባት መን ደይመፅ ኣቦ መን ከደይመፀ ሜይቢ ዶናልድ ትራምፕ ጥራይ ደይመፁ ኩሎም ይመፅዎም ኣለዉ ናይ ጀዋር ዘረባ ኩሉ ግዜ ዘክርዋ መን መፅኡ ይኮነን ዘገድስ ኣብ ኢትዮጵያ ኢሎም እንታይ ይቕየር ኣሎ እዩ ትዘገድስ እንታይ ይፍፀም ኣሎ እዩ ትዘገድስ ሃገር ናበይ ገፃ ትኸይድ ኣላ እዩ ዘገድስ ሃገር ናበይ ትኸይድ ኣላ well let's go straight to that ምክንያቱ እንታይ ይገብር ኣሎ እንታይ ይግበር ኣሎ ኩሉ ግዜ ናይ ምሕሳው ተኽእሎታቱን ስለ ዘሎ እቲ ዝግበር ዘሎ እታ ሃገር ናበይ ገፃ ትኸይድ ኣላ እንታይ ይገብሩ ኣለዉ እንታይ የጋጥሞም ኣሎ ካብቲ ድራማ ናቶም ውፃእ ኣቢልና ኣብቲ ኩንነት ንሕና ክንዛረበሉን ክንሰምዖን ዘይደልዩና ዘለዉ መብዛሕትኡ ግዜ ኣብ ሚድያ እውን ክመፁ ዘይደልይዎ ናብኡ ከነሰጋግሮ ገበሮ ናይ ክልተ መዓልቲ ዑደት ምስ ላዕለዎት ሰብ መዚ ኢትዮጵያ ርክብ ክልተን ሃገራት ኣብ ዝሓየሉ ጉዳያት ከም ዝዘራረብ ተገሊጹ ዑደት እዚ ፕሬዚደንት ብፍሉይ ኣብዚ እዋን ምዃኑ ክንደይናይ ኣገዳሲ እዩ ቅድሚ ናብቲ ኣናሊሲስ ምስጋርና ኤግዛክትሊ እዚ ጉዕዞ እናተፈፀመ ከሎ ኣብ ኢትዮጵያ እንታይ ኣጋጢሙ ክንርኢ ክንፍትን ኢና መጀመርያ በዚያ ንጀምር ፋኖን ዝተኻየደ ኩናት ብልዕሊ ታሪኻዊት ከተማ ደብረ ታቦር ከቢድ ዕንወት ኣውሪዱ ኣብዚ ግጭት እዚ ልዕሊ 20 ዝኾኑ መንግስታውያን ትካላትን ተሽከርከርትን ብባርዕ ሓዊ ዓንዮም ነዚ ኩነታት ብዓይኑ ዝተዓዘበ ሓደ ነባሪ ከተማ ንቢቢሲ ኣብ ዝሃቦ ምስክርነት የወደሙት አብዛኞቹ የመንግስት ተቋማት ናቸው እቲ ዝበፅሐ ዕንወት ኣዝዩ ዘሕዝን እዩ መብዛሕትኦም እቶም ዝዓነው ንህዝቢ ኣገልግሎት ዝህቡ ትካላት እዮም እቲ ዝኸፍአ ነገር ግን እቲ ዕንወት ኣብ መንግስታዊ ትካላት ጥራይ የተሓፀረን ኣብ መንበር ኣባይቲ ውልቀ ሰባት እውን ጉዳት በፅሒዩ ኣብነት ናይ ሓደ ውልቀ ሰብ ገዛ ሙሉእ ብሙሉእ ዓኒ እዩ ኩናት ካብ ዝጅመር ከምዚ ዓይነት ከቢድ ዕንወት ርኢና ይንፈልጥን እቲ ዕንወት ብጥይት ዘይኮነስ ኮነልካ ሓዊ ብምውላዕ ዝተፈፀመ እዩ ዝመስል በዚ ምክንያት ድማ መላእ ህዝቢ እታ ከተማ ኣብ ከቢድ ናይ ምርባሽን ጓሃን ስምዒት ይርከብ እዚ ነባሪ እታ ከተማ ዝሃቦ ምስክርነት ነቲ ኣብ ደብረ ታቦር ዘጋጠመ ውልቃውን ህዝባውን ዕንወት ዘንፀባርቕ እዩ ብፍላይ እቲ ዕንወት ብጥይትን ዘይኮነስ ብእሳት ዝተፈፀመ ምዃኑ ዝገልጽ ሓሳብ ምስቲ ካብ ዝተፈላለየ
ዝተፈላለየ ምንጭታት ዝወፁ ጸብጻባት ዝተሓሓዝዩ ብዛዕባ እዚ ዝዓነወ ትካላትን ሰነዳትን ከምኡውን ብዛዕባ እቲ ኣብታ ከተማ ዝተኸስተ ኩነታት ከንቲባ ከተማ ደብረ ታቦር አቶ ደሴ መኮነን ኣብ መግለጺኡ አስተዳደር ዞን ውስጥ የሚገኙ ገንዘብ መምሪያ ከምቲ ዝፍለጥ እቲ ዝበዝሐ ጉድኣት ኣዝዩ ከቢድ እዩ ልዕሊ 20 ዝኾኑ መንግስታዊ ትካላትን ተሽከርከርትን ሙሉእ ብሙሉእ ዓንዮም እዮም መብዛሕትኦም እቶም ዝዓነው ንህዝቢ ኣገልግሎት ዝህቡ ትካላት ኮይኖም ንኣብነት ደበር ፖሊስ ሲቪል ሰርቪስን ቤት ጽሕፈት ፋይናንስን ኣብ ሓደ ቦታ ዝርከቡ ምዃኖም ብሓባር ዓንዮም እዮም ተወሳኺ እቲ መላእ ዞባ ደቡብ ጎንደር መድሃኒት ዝረኽበሉ ዝነበረ መከፋፈሊ መድሃኒት እውን ከም ትሪእዎ ዘለኹም ብልጽግና እዚኣ እያ ስርሑ ካልእ ወላ ሓንቲ ቁም ነገር የብሉን እታ ክገብራ ዝኽእል እናገበረ እዩ ዝኸይድ ዘሎ ነዚ ዝገብር ዘሎ ስርዓት እንታይ ዓይነት ሰራዊት ከቆፂሩ ኣሎ እንድሕር ኢልኩም ድማ እዚኦም እዮም ዝመስሉ እቶም ወታደራት ናቱ እቶም 130 ሚልዮን ህዝቢ ኣለና እናበለ ዝፍክረሉ ዘሎ ዓዲ ነዚኦም ቆልዑ ዝመስሉ ሰራዊት ሒዙ እዩ ንቅድሚት ዝመፅእ ዘሎ ናይ ብሓቂ ዘገርም ወደ ውትድርና የገባው መጋቢት 7 የሰለጠንኩትም ጦሌ ማሰልጠኛ ነው 3 ወር ሙሉ ነው የሰለጠንኩት እዛ ማሰልጠኛ እንደገባን ጣፉ እነሱ እኔ ተያዝኩ እዛው ቀረሁ እዛው ሰልጠኛ ጨረስኩ እዚኦም ቆልዑሲ ደቂ ክንደይ ዓመት ይመስሉ ምናልባት ኣብዚ እውን ዕድሚኡ ሂቦም ነይሮም ዝሓንተው ሕርዲ ነዚኦም ንምፍሻል ብጣዕሚ እዩ ዝሰርሕ ዘሎ ከም ንሪኦም ዘለና ኣዝዮም ህፃናት ኢና ንርኢ ዘለና ስሜ አብርሃም ዳኘው እባላለሁ የመጣሁት ከአማራ ክልል ነው ዞኔ ማዕከላዊ ጎንደር 8ኛ ክፍል ተማሪ ነኝ የሰለጠንኩትም ከም ትሪእዎ ዘለኹም በዚኦም ገይሩ እዚኦም ቆልዑ እዮም ሕማቕ እንተገይሮም ከማን ናይ ቆልዓ ነገር ክትብሎ ትኽእል ኢኻ ግን ኣብ ኩናት ሕማቕ የለን ብሂወቶም ተማሪኾም ምህላዎም ማሪኽዎም ዘለውን ብልጽግና እዩ እስራኤል ቱርኪ ኢማራት ብላብላ እናመፁ ከለዉ ፈረንሳ ጀርመን ሚኒስትር ጉዳያት ወፃኢ ናቶም ክልቲኦም መፂኦም ነይሮም ኣብኡ ናይ ፈረንሳ ናይ ጀርመን ናይ ዩኬ ናይ ፈረንሳ ናይ ጀርመን ናይ ኩሎም መፂኦም ነይሮም ናይ ጣልያን ፕራይም ሚኒስተር መፅያ ነይራ but they don't question those things UN ሕብረት ኣፍሪካ ኣብ ኢትዮጵያ እዩ ዘሎ ብዛዕባ እዚ ሕቶ የለን ስለዚ እዚ ብልጽግና ዝበሃል ናይ ብሓቂ ድሌቱ እናገበረ ሃገር ናዕነወ ብድሮናት ዝብና ጨፍጨፈ ብዘይ ተሓታትነት ዝኸይድ ዘሎ እዩ ሓንቲ ኣገዳሲት ኣርቲክል ተጻሒፋ ነይራ ኣፍሪካ ዝበሃል ካብ ገይጉ ክመሃር ዘይመርፅ ንጥፍኣት ናተይ ኢሉ ዝመረፀ እዩ ንጥፍኣሲ ከም ንቡር ገይሩ ዝወሰደ እዩ ኢሎም እዮም ጽሒፎም ነይሮም ኢትዮጵያሲ ካብ ሱዳን ክትመሃር ነይርዋ ዝብል እዩ ግን these people they never learn ክመሃሩ ይደልዩን እዮም እስከቲ ብልጽግናሲ ብኩናት ክነብር ደሊ ኣብዚ እዩ ሱዳን ምልእቲ ሃገር ምልእቲ ወዲቓ ተቃፂላ ፋሕፋሓትይዋ እናተባሃለ ከሎ ጎረቤታ ዘሎ ሃገር ድሮ ወላ ሓንቲ ዘየጋጠሞ ከይንብሎ ድማ ክንደይ ክፋል ናቱ ዝቃፀል ዘሎ ካብ ሱዳን ተማሂሩ እቲ ዝገደደ ናብ ሱዳን ገፀይ ከይንወርድ ከይብል ካብኡ ክንዝምሃር መሊሱ ናብ ዓቢ ኩናት ዘምርሕ ዘሎ ኢና ንርኢ ኣብዚ ከም ዝሪእዎ ዘሎ ሕብረት ኣፍሪካ ዋዕላ ናይ ሕብረት ኣፍሪካ ተኻይዱ ብዛዕባ እንታይ ይዛረቡ ነይሮም ብዛዕባ ዕቃበ ናይ ማይ water conservation ሱዳን ትቃፀላላ ሶማል ዕግርግር ኣሎ ኢትዮጵያ እንታይ ገዲሽን ሱዳን ዝኸይድ ኢትዮጵያ ትቃፀላላ ህዝቢ ኣምሓራ ብጆኖሳይድን ብኻልን ይጠፍእ ኣለኹ እናበለ ይብል ኣሎ ኣብ ትግራይ ዘሎ ኩነታት ይሪእዎ ኣለዉ ኣብ ኦሮሚያ ዘሎ ኩነታት ካብኦም ከይረሓቐ ይሪእዎ ኣለዉ ከም ኣጀንዳ የለዓልኒ እዚ ስለዚ እቲ ሕብረት ኣፍሪካ ንምንታይ ኣብኡ ዘሎ እንታይ እዩ ትዕላሙ እንተኢልካዮ ሓንቲ ዘረባላ ናይ ፕሬዚደንት ኢሳያስ ፒአር በቃ ጀስት ኣብኡ ተራኺብካ ናይ ስእልታት ኩነታት ጌርካ ትኸይድ እምበር ፀገም ናይ ኣፍሪካ ክፈትሕ ዝኽእል ዓቕሚ የብሉን ክበሃል ከሎ ሓቂ እዚ ማለት ግን ሕብረት ኣፍሪካ ክንሳተፍ የብልና ገለ ማለት ኣይኮንኩን ትፅቢታት ናትና ኣብቲ ሕብረት ኣፍሪካ ግን ታሕቲ ክኸውን ዘለዎ እዮም ዝብሉ ዘለዉ ስለዚ እቲ ከባቢ ብምሉእ ድሕመስ እስከ ደሓን ኣብ በዓል ካሜሩን ዝኸይድ ዘሎ ወይ እውን ኣብ በዓል ናሚብያ ዝኸውን ዘሎ ሲ ርሒቕዎም እያ ይንፈልጦም ኢና ኣይፈለጥዎም ክትብል ትኽእል ኢኻ ኖ ብዛዕባ ጉዳይ ናይ ቃዛ ብዙሕ ግዜ ዝፅሕፍ ኣብ ከባቢኡ ንዘሎ ናይ ሱዳን ጉዳይ ብዛዕባ ቃዛ ተዛረብ ተለካ ብዛዕባ ካብ ኣብ ቃዛ ዝኸፍእ ኣብ ሱዳን እዩ ህልቂት ዝፍፀም ዘሎ እዩ ዝበሃል ዓለም ግን ሪፖርት ይገብረሉን ዘሎ ብዛዕባ ስጉምቲ ክወስድ ነይርዎ ዝወስድ የለን ምክንያቱ ገንዘብ ካብ ኢማራት እዩ ዝወስድ ዘሎ ሕብረት ኣፍሪካ ስለዚ ከም ንሪኦ ዘለና ኢትዮጵያ ፑሽ ፎር ሲ ኣክሰስ ሓደ ካብቲ ኣጀንዳታት ናይ ምስ ኤርትራ ክህሉ ዝኽእል ዝብልዎ ዘለዉ እንታይ ኣጀንዳ ናይ ባሕሪ ዝብል ብጣዕሚ እዩ ዘፋፍኡሉ ዘለዉ ነዚ ኣጀንዳ ናይ ባሕሪ ዘደፋፍእዎ ሓይልታት ድማ ክንርኢ ክንፍትን ኢና ኣጀንዳ ናይ ባሕሪ ኣሎ ኤርትራ ንተቃወምቲ ናይ ኢትዮጵያ ትሕግዛላ ዝብል ከምኡ ድማ ኣብቲ ዶባት ናይ ክልቲኡ ሃገራት ድማ ወጥሩ ኣሎ በሃል ኣሎ ሱዳን ኣብ ጉዳይ ናይ ሱዳን እንተኾነ እውን
ብልጽግና ሙሉ ብምሉእ ምስ ኢማራት ኮይኑ ነቲ ዳዕመ ሰሪዕ ኣብ ምሕያል ብዙሕ ስራሕ ይሰርሕ ከም ዘሎን አልቡርሃን ናብ አዲስ አበባ መፅኡ ምስ መንግስቲ ኢትዮጵያ ክዘራረብ ሓቲቱ ከም ዝነበረን ምክንያቱ ካብ ኢትዮጵያ ብዙሕ ኣፅዋር ናብ ዳዕመ ሰሪዕ ይኸይድ ከም ዘሎ ሓበሬታ ከም ዘለዎምን ጭብጢ ከም ዘለዎ ምስ ነገረ ብልጽግና ምስ አልቡርሃን ክራኸብ ከም ዘይደለየ ዝንገር ስለዚ ናይ ብሓቂ ኣብ ከቢድ ኩነታት ከሎ ነቲ ዘሎ ኩነታት ንክቕይር ወላ ሓደ ተበግሶ ዝወስድ የለን እዩ ዝበሃል ዘሎ very very sad እቲ ኩነታት ድማ ወላ ሓንቲ ክትብሎ ይትኽእልኒ ኢኻ ዳርጋ ከበሮ ሓምሓም ናይ ኩናት ብኩሉ እዩ ዝህረም ዘሎ እዚ ከምዚ ኢሉ እናሃለዎ ከሎ ነዛ ናይ እስራኤል ምምፃእ ዝያዳ ናባ አንከር ጌርና ኢና ክንዛረብ ምክንያቱ እቲ ጉዳይ ምዚ ሕጂ ናይ ኩናት ዕግርግር እስራኤል ኢድ ከም ዘለዋ ብዙሓት ይነግሩ ኣለዉ let's start with this sees the Ethiopian government is trying and work to get access to the Red Sea on peace and diplomatic ways. And Israel supports that. And Israel is with Ethiopia because Ethiopia with 130 million people needs the sea access for its national security and well-being and for its advancing its economy. Therefore, Israel supporting Ethiopia, Israel is always with Ethiopia. ከምዛ ትሪእዋ ዘለኹም እያ እዚኣ ኢትዮጵያና ሕጂ እንታይ እዩ ዝብል እዚ ብኩሉ እቲ ኣምባሳደር ናይ ኢትዮጵያ ናይ ኣምባሳደር ናይ እስራኤል ኣብ ኢትዮጵያ ዘሎ እንድዩ ኢትዮጵያዊ ኢኻ ክትብሎ ትኽእል ምክንያቱ ኣብ ኣጀንዳ ናይ ኢትዮጵያ መራ ዝተኣለኸ እዩ ስለዚ እስራኤል ንኢትዮጵያስ ዳርጋ ገለ ካብቶም ኣማሕደርቲ ናታየ ክትብል ከማን ዘደፍር እዩ ኢትዮጵያ ዓባይ ሃገር ኣብ ደገ ባሕሪ ንኽትረክብ ብሰላማዊን ብዲፕሎማስያውን እዩ ዝብል ሓሶት እዩ ግን እዚ ምክንያቱ ነታ ኣጀንዳ ናይ ብልፅግና ዝደፍእዋ ዘለዉ ሶም እዮም ብልፅግና ነዚያ ጉዳይ እዚ ኣንጻር ኩሉ ዓለም ክኸዳ ይክልኒ ምስቲ ኩሉ ሃገሩ ትቃፀሎ ዘላ ስለዚ እቲ ጉዳይ ብፍላይ እዚ ብእንግሊሽ ክዛረብ ከሎ ርጥብ ዝበለ እዩ በአማርኛ ዝገበሩሉ በዓለም ውስጥ ካሉ የዲፕሎማቲክ ሀገሮች ዩኒክ እና ልዩ የሆነ በሌሎች የዲፕሎማሲ ግንኙነት ላይ የማይታይ ለየት ያለ ታሪካዊ የሆነ ግንኙነት አለ። የሀገራቱን ግንኙነት የመዘገቡ ሰነዶች ጊዜውን በሺህ ዓመታት ከም ንሪኦ ዘለና ኣብ መንጎናን ኣብ መንጎ እስራኤልን ዘሎ ኣብ መንጎ እስራኤልን ኢትዮጵያን ዘሎ ኣብ ታሪክ ፍልይ ዝበለ ዝምድና ምዃኑ እዩ ዝነግር ምክንያቱ ቤት እስራኤል ዝበሃሉ ኢትዮጵያውያን ናብኡ ስለ ዝቕመጡ ገለ እናበለ እዩ ስለዚ ንኢትዮጵያ ነዚ ብልፅግና ብጣዕሚ እዮም ዝጀናጅንዎ ብርግፅ ንእስራኤል ምስ ስትራቴጂ ናይ እስራኤል ፐርፌክትሊ ማች ዝገብር እቲ ብልፅግና ስለምንታይ እስራኤል ናይ ምስፍሕፋሕ ሕልሚ ዘለዎ ሃገር እያ ኣብዚ ሓንቲ ቻርት ገይሮም ኣለዉ ክገርመኩም look at this chart ሓደ ኣብዚ እዛ ቻርት እዚኣ እንታይ ኢሎም ኣለዉ እቶም ቀጠልያ ናይ ሪቪዥኒስትስ ኢሎሞም ኣለዉ ናይ ምስፍሕፋሕ ታሪክ ሓድሽ ታሪክ ክሰርሑ ዝደልዩ ናይ ምስፍሕፋሕ ሕልሚ ዘለዎ መን እዮም እሶም ኢማራት እስራኤል ኢትዮጵያ ሶማሊላንድ ማለት እዩ እቶም ሰመያዊ ድማ ስታተስኮ ስትሮንግ ስታተስኮ ኣላይመንት እዚኣቶም ድማ ሃገራት ከም ዘለዎን ክኾን ኣለወን ዝኾነ ነገር ዝቕየር የለን ታሪክ ዝቕየር የለን ሓድሽ ነገር ዝፍጠር የለን ዝብሉ ግብፂ ስዑድያ ኤርትራያን ተንሰለስተ ስለዚ እቶም ክልተ ኣንጻር ዘለዉ ዝበሃሉ ኢማራት እስራኤል ኢትዮጵያ ክኾኑ ከለዉ ነቲ ነገራት ክቕይሩ ዝደልዩ ዘለዉ ኤርትራ ስዑድያ ግብፂ ድማ ዝቕየር የለን ዝብሉ ትርኪ ካብኣቶም ብትሕት ዝበለ ደረጃ ገይሮም ኣለዉ ሞደሬት እያ ስዑድያን ኤርትራን ግብፅን ኣይኮነትን ኣብቲ ኣላያንስ ይብሉ እቶም ብጫ ኣብ ሓደጋ ዘለዉ ሃገራት እዮም ስለዚ ስታተስኮ ኣላይንድ ኣክተርስ ስለዚ ትውግእ ኣብ መንጎ ሪቪዥኒስትን ኣብ መንጎ እትዮም ስታተስኮ ሃገራት ልኡላውነትን ግዛታዊ ሓድነትን ክኽበር ኣለዎ ዝብሉን ኖ ክቕየር ኣለዎ እቲ ካርታታት ዝብሉን ዝጓጉእለን ዘለዉ የመን ሱዳን ሊብያ ኣለዎ ታዕውዶ ኩናት እዚ ድማ እቲ መጻኢተን ሃገራት ከመይ ጌርካ ኣብ ሓደ ብሎክ ተስግረን እተን ምስ ብልፅግና ቅርብ ዝበለ ኣተሓሳስባ ዘለወን ወይ እውን ኢማራት እትዝውረን ሃገራት ደቡብ ሱዳን ኬንያ ከምኡውን ክፋል ናይ ሶማልያ ፑንትላንድ ናይ ሶማልያ ፑንትላንድ ዝበሃል እዚኣቶም ብኢማራት ዝዝወሩ ምዃኖም ናይ ኢማራት መርገፂ ዘለዎም እዮም ህስስ ዝበሉ ድማ ኡጋንዳን ጫድን እውን ኣለዉ ናቶም መንገዲ ንሳቶም እውን ይተሓባበሩ እዮም ግን ብጥንቃቐ እዮም ዝተሓባበሩ ዘለዉ እዩ ዝብለና ዘሎ ስለዚ ሓደ ዓብይ ሪጅናል ኮንፍሊክት ተፈጢሩ ከም ዘሎን ናብዚ ኣዲስ ኣበባ ምምፅኡ እቲ ናይ እስራኤል ፍሉይ ልኡኽ ድማ
ነዚ ተፈጢሩ ዘሎ ጽቡቕ ጌርካ ንምፍንታቱ ጽቡቕ ዝኾነ መግለጺ ጽቡቕ ዝኾነ ምብትታን ንምፍጣር ምዃኑ ክንርዳእ እንደሊ ማለት እዩ ሕጂ ኣብታ እቲ ጉዳይ ናይ ቀይ ባሕሪ ክምለስ ከሎ ክዛረብ ከሎ ክንርኢ ክንፍትን ኢና ናይ ጉዳይ ናይ ቀይ ባሕሪ ብልጽግና አብይ አሕመድ እዚ ናይ ባሕሪ ኢትዮጵያ ብዘይ ባሕሪ ኣይትነብርን እያ ዝብል ዘሎ ሓሳቡ ምዃኑ ኣብዚ ያስምዑ Prime Minister, we know that the war with Eritrea has been going on for a long time, and Ethiopia has no port. It's a huge country. It has 100 million people. But I'm just wondering, how did you dare just travel up to Asmara, meet with then Yesaya, and then declare peace between those two? ስለዚህ እዚ ኣብቲ መጀመርያ 2018 ዝነበረ ግዜ እዩ maybe 2019 ዳቮስ እዚ ወርልድ ኢኮኖሚክ ፎረም መጀመርያ ስለዝጅመር ስለዝግበር 2019 የዝግምታነ ስለዚ ከመይ ጌርካ ኢትዮጵያ 100 ሚሊዮን ዝኾኑ ዝብለዋ ወደባት የብላን ከመይ ጌርካ ናብ ኤርትራ ደፊርካ ኸይድካ ሰላም ክትገብር ኪልካ ኣብቲ ሄይ ዝበሃለሉ ዝነበረ ግዜ ስምዕዎ countries. Weren't you concerned with setbacks? The military would be upset. You know, there is probably a lot of people, even inside your country, questioning this. ናብኦት ከይድ ከለኻ ካብ ኤርትራ ዘይኮነስ ካብቲ ዝነበረ ሲስተም ናይ ኢትዮጵያ ዝኾነ ፍርሂ ነበረካ እንዲዩ ብሎ Coming to Davos is more dangerous than going to Asmara because there's big difference, at least in terms of weather. ካብ ነስመራ መኻድሲ ንዳቮስ ንስዊዘርላንድ ማለት እዩ መኻድ ዝያዳ ሓደጋ ነይርዎ ንዓ ይብሎም ኣሎ ቁርብ እኳ ዳሓን እስከ ሸለል ንበሎ ዘስሓቆም ምክንያት ድማ ከመይ ገይሩ ስዊዘርላንድ ሴፍቲ ናቱ ስገለ ኢሎም እዮም ዝሕቁ ዘለዉ ግን እንተወሓደ እቲ ወይዘር ይፈላለዩ ወርሒ ሓደ ስለ ዝመፅእ ዝነበረ ወርሒ ሓደ ድማ ኣብዛ ዓዲ በረት ስለ ዝኾነ ምናልባት ዳሓን ፍሽቕ ኢልና ኣሉለና The most important thing is this. I think you're cordially welcome. The issue of conflict in our region, mainly it's problems of leaders, ego. There is no tangible reason. When we are together, we can make significant change in our society. When we are apart, both of us are killing each other and losing all the opportunities and begging far to the Western world. So እንታይ ዝብል ዘሎ ኣብ ከባቢና ዘሎ ፀገም ኣገርግር ኩሉ ኣነ ብናተይ ርዲት ማለት እዩ እሱ ሕማቕ ኣተሓሳስባ ወይ እውን ድኽመት ናይ መራሕቲ እዩ ብርግፅ ናይ መራሕቲ ፀገም ከም ዝኾነ ፍለጥ እዩ እቲ ህዝቢ ይኮነን ፀገም ዘሎ ናይ መርሕነት ፀገም እዩ ኣብዚ ንሰማማ ኢና ግን he is one of them he is the worst of all እቲ ዝኸፈ ካብ ኩሎም ድማ ንሱ so ናይ መራሕቲ ፀገም እዩ ሓደ ዝጭበጥ ፀገም ኣይረኣኹና ናብቲ ከባቢ ብሓደ እንተተሓባቢርና ብዙሕ ነገር ክንገብር ንኽእል ኢና ኩሉ ነገር ክፍታሕ ይኽእል እዩ እንተደይ ተሓባቢርና ድማ ንሓትትና ንቀታተል ፀጋታትና ዕድላት ነባኽን ተመሊስና ድማ ንልምን ይብል ኣሎ exactly you're describing your future ኣብ 2019 ኮይኑ ንዝቕፅል ዓመታት ዝገብሮ ፕሮጀክት እዩ ዝነግሮም ነይሩ ስለዚ ወላ ሓንቲ ኣይገበረን ብዛዕባ ናይ ኣፍደገ ባሕሪ ኢትዮጵያ ብፅሒታ ዶ ገለገለዶ ዘረባ የለን ኣብዚኣ ምስ ተሓባቢርና ክንሰርሕ ንኽእል ኢና ይብላ ኣሎ ነታ ምትሕብባር ዝቐተላ ባዕሉ ምዃኑ ድማ ኩልና ፈሊጥና ኣለና ማለት እዩ ሶ እዚ ኣጀንዳ ናይ ባሕርና በሉ ዘፅምሙና ዘለዉ ኢረስ ብዙሕ ታንጀብል ነገር የብሉን ምናልባት ካብዚ ምስ ተበገሰ ይመስለኒ እቲ ናይ ቁጠባ ኩነታቱ ለንቀነት ዝብልዎ ዘለዉ ካ ክተሓዘልኩም የሀገር በቀል የኢኮኖሚ ማሻሻያውን እናንተ ሀገር በቀል የኢኮኖሚ ማሻሻያ ነው ትሉታላችሁ የኢኮኖሚ ባለሙያዎች የሚያነሱ ጥያቄ ግን ይሄ የኢኮኖሚ ማሻሻያ አንደኛ ሀገር በቀል አይደለም ሁለተኛ ካሁን ቀደም በሌሎች የአፍሪካ ሀገራት ተሞክሮ የሀገራቱን ለችግር የዳረገው የመዋቅር ማሻሻያ ስትራክቸራል አጀስትመንት እና በአይኤምኤፍ ለኢትዮጵያ የተጻፈላት መድኃኒት ነው እንጂ ሀገር በቀል አይደለም Whoa, this is a good question. እንታይ ዝብሎ ዘሎ እዚ ሆም ግሮውን ኢኮኖሚ ብእንግሊሽ እዮም ዝብሎ ኣብ ሃገር ዝበቆለ በተሓሳስባ ናይ ኢትዮጵያውያንን የኣይ ኣብይ ኣሕመድ ኮፍ ኢሉ ምስቶም በዓል ብርሃኑ ጁላን መሻርክቱን ኮፍ ኢሉ ሲ ኣውሪዱን ደይቡን ሲ ነዚ ልምዓት ናይ ቆጠባ ክንገብር ኢና ኢሉ ሃንዲስዎ እዩ ዝብል ዘሎ ንስኻ እንታይ ይብሎ ኣሎ give me a break ቦጋ ኣቢልኩም ኣይትዛረቡ ኩኢላታት ናይ ቆጠባ እዚ ቁጠባ ትገብርዎ ዘለኹም IMF ጽሒፉ ወዲዩ ደሪሱ ዝነገረኩምን ባዕሉ ድማ ዝመርሖ ዘሎን እዩ ስለዚ ኣብ ካልኦት ሃገራት ተፈቲኑ
أبزحت هجرات نتن هجرات أبديق زبالة شجر زأتواني كل الكيبلكا نيجيريان كينيا وصلوا كل يوم أبديق زبالنا أبنا إذا شجرات يوم كينيا وكخابنا أبو كال دقاش لزرقبة دحنا لا نيجيريا جن أبكبيز وخنا كرايسيس كم تأتوز جبرة ناي ما في برنامجيو نتبات إيراناتهم ديفالويت جبر وجلجلة لهم زأتوهم سابج كاوكوس أي قالون سلزي اتن ريوزلنا بلاي بوك رياضة لنا كلتات بغتا IMF أبكالوت هجر زفتنا أبزعد ما نهجرات أفريقيا أبشجر كم زنبراز جبرة كونسبتيو كمي مال اسكبر حالنا زو ጉዳይ ዚያ ይብለለ የሚል ጥያቄ ያላችሁ ምንድነው እናንተ ምላሽ? ስህተት ነው። አንደኛ ይሄ ስትራክቸራል አጀስትመንት ያልከው የድሮ የሰባዎቹ የ80 90ዎቹ ፖሊሲ ነው። ትኩረቱም ሊበራላይዜሽን እና ፕራይቬታይዜሽን ላይ ብቻ ያተኮረ እሱን እኮ ነው እያደረጋችሁ ያላችሁ። አይደለም። አይ በጣም ጥሩ ጥያቄ ያነሳው እዚህ ላይ ለየለ የኛ እይታ እንታይ ስኬል እዚ ስትራክቸራል አጀስትመንት ናይ IMF ትብሎ ዘለኻ ናይ ቀደመት ተሓሳስባዩ ኣብ 7ታት ኣብ 8ታት ዝነበረ ተሓሳስባዩ ቀንዲ ዕላምኡ ድማ ፕራይቬታይዜሽን ኤንድ ሊበራላይዜሽን ማለት ትካላት ብሙሉ ፕራይቬት ሴክተር ከም ዝኽፈት ነቲ ቁጠባ ድማ ሊበራላይዝ ክፉት ክትገብረለካ እዚ ድማ ነቶም ሃብታማት ምዕራባውያን ድዮም ኢንቨስተርስ መፅኦም ነቲ ፀጋታት ብሕሱር ዋጋ كم زقاصرون شعونة هاجر أبيدهم غيرهم كم دليتهم كم زوروان زجبريو بفلا يدوم مانتهم استراتيجيك سخونة نجاراتون تخونة عادي كال نجاراتون أبيد برايفت سيكتور تجريف كايو تمنجستي نيمكس أسعام كله يكلنيو ما هو بديكم كنت قبل زلهم الوقت كل تقبروا زلهم سوري يكونن إثيوبيان إيرلاينز كله كفالة بركة ورد ولهم تيليكوم نب علاقات ورد ولهم مريت إنفسترز مريت كجزء يقولوا جزاء التجزء يقولوا كل تي ليبراليزيشن كل تي كامبانيات كاتوا يقولوا بانكينج سيكتور كاتوا يقولوا كم بديكم كنت قبل زلهم يجيب زلهم سلزي زين قرات زي باي ديفينيشن حماقي مالتيكم كن جن بعل خاخد قبر خلخاي بعل خا علي خاخد قبر خلخا برتجديد كاخد قبر خلخا ويون أبشجر مسودا كاخد قبر خلخا value واقع نايت نجارات كا أفكينات كلا خنا بنت بعد بحماق example كبكمي كوينات نايت جراي بزنبرلو كوينات نايت جراي كي جمرة خلو تذكروا تخين كوام إسرع كأنت كوينات مالتيو ناي مقالة real estate أقاطع مع ناس دراي كري خيس لازم نبركو مريتين جزاوتنا مقالة سماي بس عنير واقع يزبال سلامتاي تجارو كابتي أبادي ساباز نبرت أجمع شجر سلزقاتهم ببزحي نبي مسونيرم إيرترايان وني جوزونيرم يا سلزق بقولوا تي ريل استيت سماي تتوقسنيرو يعني وقم سقاتمه فالي نايت ريل استيت دوا إيلو مالتي وقم سلزقاتمه كرايس سلزقاتمه سلزتاي مالتيو لك كم زدما أبوجن عقرقرن كلوري تي فالي نايت مريت نايت سقاتاتنا إثيوبيا تحتي زلوا هيجي توم إنفسترات دما بتزلهم سقاتات تقيمة نتي إمارات ببزح نتي كوايتات نتي كالن تجوز الله زخا IMF دما كم زي أيز جبر يوم زبلوا زلوا سكمل سنوات نسمع نيا قنصل يه برايفيتايزيشن ليبراليزيشن የሚል እይታ አይደለም ያለን ለኢትዮጵያ ኢኮኖሚ የሚጠቅመውን የፖሊሲ ሐሳብ እንዴትና ለምሳሌ ስለ ፕራይቬታይዜሽን ላንሳለ እኛ እኮ ጠንካራ መንግስት ድርጅቶች እያቋቋምን ነው ያ ይቻለበት ደረጃ ሆነ ይሄ ነው IMF ባለቤቱ ማን ነው ላልከው አብኩተን የጋገርነው ጠፍጥፈን የሰራነው እኛ ነን የኢትዮጵያ እጆች ናቸው የጻፉት የሰሩት የፖሊሲ ባለቤትነትን ማስላለን ነው እኮ ልክ አፍሪካዊ ተብልጽግና ተምሳሌት እንደምንለው ማክሮ ሪፎርም ከሰራችሁስ እንደ ኢትዮጵያ ስሩ የተባለው ባለም መድረክ ولا حنت كوي example زي بقى بعلنا زجبرناينا تكالات institutions نقوم لنا كايدا نجبر لنا بعلنا لما حضروا يزبل زلهم كبيديو كتعملوا أيقونة توم سمعوا زلوا كعملوا نسوا كمان كزارة بخلوا زعمنا يمثلني ባለቤትነቱ የኛ ነው ቅድም ወንድሜ ያነሳው ጥያቄ በዚሁ ነው መመለስ ይሄ ሪፎርም ስናደርግ 3 ዓመት ተዘጋጅተን አስበን በራሳችን ጊዜ በራሳችን ሐሳብ ነው ያካሄደው ለዚህ ነው በጣም የተሳካ ውጤት መምጣት ይችላል በዚህ ላይ ከአይኤምኤፍ ጋር እጁሲ እዙ ክንገብር እኮ 3 ዓመት ሓሲብና አገለ ኩናትና ትግራይኛ ተኻይደ ከለ እኮ ይተሓስቡ ነይሮም አጣጣይ delusional ሲሆን ወላ ተከትሕሱ ቀለغ አገባብ አለው ግን anyway we don't care agromiu the muslim ይገብርለው they can do what they think is right ናታቶም ደዋጽ ዝበልዎ ይገብርለው ኩሉ ትኩነታ ድማ ከምዝ ንሪዮ ዘለናዩ በሐፈሻ ትብልጽግና ኣብ ከምዚ ኩነታት ይዘራረባሉ እቲ ኩነታት ናይቲ ህዝቢ ብፍላይ ንሰሜን ክትከይድ ከለኻ ግን ዘሎ ኩነታት ናይቲ ህዝቢ ንሽተይ ከነስማዓኩም ኩነታት ብጣዕሚ ሕማቕ እዩ ዘሎ ትደመና ቱ ቡቲን ዝውጋዕ ዘሎ
بأنا يكون بس ثم لا أنا خور زحسو زلو تعم مدنجسن نحسبن هالراسن زغلقا حماق دمنا إنيو بوتي يكون بوتي كوينات كمص كوينات يمص له زل دمنا سلازلو كوينات مخيمص طفعات كم تزحلفه طفعات كيدقم طفعات كيمص من اسي كيودا انش تخيب خيا سبوت كيحزنو خيبخيو زي اذا سجن زل منسي حمنسيس نمبر دخلت سبي حمنسي نازل نجازي لا سلام تزمر رحيه لنا سلام تعالي لمنسي حمنسي لك نبر لخد فكري ብሓፈሻ ከም ትሪእዎ ዘለኹም እቲ ኩነታት ካብ ግዜ ናብ ግዜ እናበኣሰ እናኸፍአ ናብ ዝኸደሉ ዘሎ እቲ ከባቢና ግን ካልእ ማኣዝናት እናቐየረ እዩ ዝኸይድ ዘሎ ብልፅግና ናይ ኩናት ሸውሃትናቱ ኣዝዩ ዓቢ ምዃኑን ናብ ካልእ ደረጃ ክኸይድ ከም ዝኽእልን ኣገይ ናብቶም ደፋእቱን ደረኽቱን ድማ ክንሰግር ክንከል ኣለና ምክንያቱ እዚ ኩሉ ዝገብሮ ዘሎ ካብ ናቱ ኩነታት ጥራይ ዝተበገሰ ከም ዘይኮነ ምግንዛብ የድሊ ሓንቲ ለንቀነ ዝወፀት ኣገዳሲት ኣርቲክል ከርእየኩም እየ ኣብዚ እዋን እዚ ኣሜሪካ ጠቕላላ ነቲ ፖሊሲ ናይ ኣሜሪካ ዝምባኤ ዝፈጥሮ ዘሎ ኩነታት ምዃኑ እዚ ሕጂ ንሪኦ ዘለና ኩነታት እዩ ዝንገር ኣሜሪካ ፖሊሲ ደረጃ ፀገም ኣጋጢሙሎ ዶናልድ ትራምፕ ዝፈጠሮ ንዑ ንምርዳእ ንኣብነት ኣብዚ ናይ እስራኤል ምንቅስቃስ ንእሽተይ መከስማዓኩም እስራኤል ግን ካብ እስራኤል ናብ ኢትዮጵያ ብዙሕ ክመፁ ይረኣዩን እዮም ስለዚ በዚ ሓደ ኣገዳስነት ኣለዎ ማለት እዩ ካልኣይ ኣብቲ ቀርኒ ኣፍሪካ እቲ ጂኦፖለቲካዊ መፍሕፋሕ ዳርጋ ናቱ ምርኣያ እንዳኾነ ይመፅእ ኣለዎ እዚ ከዓ እንታይ ማለት እዩ ኣብቲ ኣሰላልፋ እስራኤል ምስ ሕቡራት ኢማራት ዓረብን ዳሓርናታቶም ከዓ ተወከልቲ ኮይኖም ኢትዮጵያ ከም ሃገር ወይ ከም መንግስቲ ዘይ መንግስታዊ ትካላት ከዓ ከም በዓል ናይ ሶማሊ ክልል ሶማሊላንድ ክልልን ናይ RSF እዚኦም ናይ ፈጥኖ ደራሽ ዝበሃሉ ናይ ዳዕመ ሰሪዕ እዚኣቶም ከዓ እቶም ኣካል ናይዚ ልፍንቲ እዮም ስለዚ ነዚ ንምርጓድ ዝመስል ዘሎ ብሳልሳይ ደረጃ ከዓ እቲ ኣብ ቀርኒ ኣፍሪካ ብፍላይ ከዓ ብየመን ዝግበር ዝነበረ መጥቃዕቲ ነዚ ከባቢ እዚ ኣገዳስነቱ ናይ ብሓቂ ንላዕሊ ኣደይቦ ኣሎ ክበሃል ይከኣል እዩ ብፍላይ ንእስራኤል ከዓ ብክልተ መገዲ ዝረአ ቀዳማይ በቲ ናይ ኢራን ንእስራኤል ተፈራርሓሉ በቲ ናትላ ዘለዎ ዓቕሚ ናይ ምስካሎት ሚሊሻታት ዘብሮ ኣብ ደቡብ ሌባኖስን ኣብ የመንን ዘለዎ ሓይሊ ከምኡን ኣብ በዓል ዕራቅን ካልኦትን ዘለዋ ብኣቶም ጌራያ ንእስራኤል ከተጥቅዕ ወይ ከዓ ከም ናይ መደራደሪ ነጥቢ ጌራ ክተልዕል ፀቕጥኻ ክትገብር ትፍትን ማለት እዩ ስለዚ እስራኤል ካብ ዝዋን እዚ ምስ ኢራን ኣብ ዓብዪ ምትፍናን ጥራሕ ዘይኮነ ኣብ ውግእ እውን ኣላ ክበሃል ይከኣል እዩ ንኢራን ካብ ኩሉ ሓይላ ናይ ኣፅዋር ናይ ኒኩሌር ይኹን ናይ ዘይኒኩሌር ካብኡ ኩሉ ኒውትራላይዝ ክትገባ ካብኡን ሓሊፍካ ስርዓት ናይ ኢራን ንምغያሩን ከምዚ ንሪኦ ዘለና እቲ ቀርኒ ኣፍሪቃ ክሳዕ ክንደይ ፓውደር ኬክ ይብልዎ ንክፍንጀር ቀሪቡ ዘሎ ኩነታት በፂሑ ከም ዘሎ እዩ ዝንገር እዚ ድማ ናይዞም ተጎራፈጥቲ ሓይልታት ኣብቲ ከባቢና ዝመፅዎ ዘለዉ ብፍላይ ድማ ናይ እስራኤል ምምፃእ ሓጓፍ ናይ ዶናልድ ትራምፕ ዝፈጥሮ ዘሎ እዩ ዝብል ኣሎ እንታይ እዛ ኣብዚ ኤንድ ኦፍ ዲፕሎማሲ ዘበነ ዶናልድ ትራምፕ አትላንቲክ ዝብል ሓደ ካብቶም ቲንክ ታንክ ናይ ኣሜሪካ ዓበይቲ ዝበሃሉ ዘውፅኦ እዩ እዚ ድማ ዓብይ መረዳእታ ምውሳድ ከግድሊ ንዝኾነት ሃገር ማለት እዩ ኮላፕስ ኦፍ ትራዲሽናል ዲፕሎማሲ ኣብ ዘበነ ዶናልድ ትራምፕ መጀመርያ እንታይ ገይሩ ይብሎ በቲ ሃገር ክጅምር ከሎ ኣብተን ቀዳሞት 100 መዓልታት ናቱ ነቲ USAID ዝበሃል ዝነበረ ናይ ኣሜሪካ ሶፍት ፓወር ይብልዎ ከምዚ ብረድኤትን ብገለን ገይሩ ዓብ ፅልዋ ዝፃወት ዝነበረ ንዑ ዶናልድ ትራምፕ ቀቲልዎ ቀፂሉ ድማ ነቲ ስቴት ዲፓርትመንት ዝበሃል ድማ በሽሓት ዝቁፀሩ ሰራሕተኛታት ሰጊጉ ኣመና ንእስዎ ማለት እዩ so have faced sweeping cuts leaving their corridors እንታይ ማለት እዩ ዳርጋ ከም መቃብር ዝመስሉ ገይሩ ኣትሪፍዎም ነቲ ኮሪዶታት ናይዚ ስቴት ዲፓርትመንት ስለዚ እንታይ ማለት እዩ ብዙሓት ዲፕሎማት ካሪየር ዲፕሎማትን ኣብ ዓውዲ ዝሰርሑ ዝነበሩን ካብ ስርሖም ወፂኦም ሓጓፍ ተፈጢሩ ኣሎ ድሕሪኡ እንታይ ተኪይዎ ነዚ ካይብል ኣሎ policy decisions now bypass intra-agency process so bypass intra-agency process emerging directly from a small circle around President Trump diplomats receive sporadic after the fact briefings undermining institutional continuity ስለዚ እንታይ ዝብል ዘሎ ዶናልድ ትራምፕ ነቲ ብሙሉ ዲፕሎማሲ ነቲ ስቴት ዲፓርትመንት ዝመርሖ ዝነበረ ኣልዩ በቶም ንዓዑ ቀረብቲ ዝኾኑ እዞም ሰለስተ ብየማን ዘለዉ እንተሪኢኹሞም እቶም ኣብ ናይ ዶናልድ ትራምፕ ዓበይቲ ኔጎሲዬሽንስ ናይ ወፃኢ ፖሊሲ ናይ ኣፍሪካ ይኹን ናይ ዓረብ ይኹን ናይ ዩክሬን ይኹን ናይ ኩሉ ዝመርሕዎ ዘለዉ እዞም ሰለስተ ዘርእየኩም ዘለኹ እያ ኣብ ላዕሊ ዘሎ መሳድ ፕሎስ
ናይ ኣፍሪካን ዓረብን ሲኒየር ኣድቫይዘር ተባሂሉ ኣሎ ሰብኣይ ጓሉ ሰብኣይ ጓሉ ዘይኮነሲ ወዱ ንመሳት ብሎስን ንዶናልድ ትራምፕን ደቆም ተመራእዮም ዘለዉ እዮም ስለዚ እሱ ድሕሪኡ ስቲቭ ቪትኮፍ ናይ 30 ዓመት ዓርኩ ናይ ዶናልድ ትራምፕን ኣብ ሪል ስቴት ድማ ብሓደ ዝነግዱ ዝነበሩ ብሓደ መሻርክቲ ዝነበሩ እዮም ስለዚ ዓርኩ እዩ ሳልሳይ ድማ ጃረድ ኩሽነር ብልዎ ስኻ ንጓል ዶናልድ ትራምፕ ተመርዒ ዘሎ እዩ ኣቡ ነዚ ጃረድ ኩሽነር ድማ ኣብ ፈረንሳ ኣምባሳደር እዩ ስለዚ ዳርጋ ንዑ ብዝጥዕሞ ንዑ ብቐጥታ ክሰምዑ ክዘራርቦ ዝኽእሉ ሰባት ይመርሑ ዘሎ እዚ ድማ እዩ ነቲ ዲፕሎማሲ ቀቲልዎ ኣሎ ወይ እውን ኣሜሪካ ክትፃወቶ ትኽእል ተራ ተዳኺሙሎ ዝብሉ ዘለዉ ከመይ ኤርትራዊ እዚ ሕማቕ ነገር ኣይኮነን ከመይ ኤርትራዊ ነዚ ንሕና ብዓይኒ ሕማቕ ኣይንሪዮን ኢና ከም ፅቡቅ ጌርና ንሪዮ ምክንያቱ ናይ ስቴት ዲፓርትመንት ወይ ናይ ኣሜሪካ ዲፕሎማሲ ንኤርትራ ፍሉይ ፋይዳ ኣምፂኢላ ኣይፈልጥን እዩ ትርፎ ሽግርን ዓዘቕትን ማለት እዩ ሶ ኣብ ከምዚ ኩነታት ኣይብለሎ እንታይ ፀገም ኣጋጢሙሎ ኣውትሶርሲንግ ፎሬን ፖሊሲ ከምዚ ስለ ዝኾነ ናይ ወፃኢ ፖሊሲ ናብ ካልእ ቦታታት ተሰዲዱ ኣሎ ትራምፕ ሪላይስ ሄቪሊ ኦን ጃረድ ኩሽነር ስቲቭ ቪትኮፍ ቢዝነስሜን ተርን ቱ ኤንቮይስ ስለዚ ናብዚኣቶም ዝያዳ ድምርኮዝ ኣሎ ዴይ ፐርሱ ሄድላይን ግራቢንግ ዲልስ መብዛሕትኡ ግዜ እቶም ንሳቶም ዝኸድዎ ዲል ክገብርዎ ዝደልዩ ናይ ዜና ምንጭ ክኸውን ዝኽእል ዩክሬን ሲስፋየር ጋዛ ትሩስ ኢራን ኒኩለር ቶክስ ገለ ዝመስሉ በቃ ንዜና ክዕብልሉ ዝኽእሉ ኣርስታት እናተኸተሉ እዮም ዝኸዱ ዊዝ ሊትል ኮንሳልቴሽንስ ምስ ካልኦት ድማ ይዘራረቡን እዮም their approach favors quick wins over ቀሲልካ ህድኢልካ ክትበፅሖ ትኽእል ስምምዕ ዘይኮነስ ሓፀርቲ መፍትሒታት ንዶናልድ ትራምፕ ንፍዕ ከምስልዎ ዝኽእሉ ታሪካዊ ከምስልዎ ዝኽእሉ ገለ ክረዲት ከምፅእሉ ዝኽእሉ ዝና ከምፅእሉ ዝኽእሉ እዮም ዝጥምቱ ኣሎ ስለዚ ንነዊሕ ጠሚትካ ዘላቕፈት መፍትሒ ንምግባር ሸውሃት የብሎምን ማርጂናላይዜሽን ኦፍ ካሪየር ዲፕሎማትስ ከምኡ ድማ ብዲፕሎማሲ ተማሂሮም ወይ ተመክሮ ዘጥረዩ ሰባት ቦታ የብሎምን ይብላ ኣሎ ሴክሬታሪ ኦፍ ስቴት ማርኮ ሩቢዮ ዳብልስ as acting national security advisor concentrating power ከምኡ ድማ ናይ ስቴት ዲፓርትመንት ሓላፊ ማርኮ ሩቢዮ ተወሳኺ ኣብ ስልጣን ናይ ናሽናል ሴኩሪቲ ኣድቫይዘር እውን ክልተ ዓበይቲ ስራሓት ተገራጨውቲ ክኾኑ ዝኽእሉ ሒዙ ኣሎ career foreign service officers feel sidelined expertise is treated as liability ስለዚ career foreign service ንብዙሕ ዓመታት ኣብ ደገ ኣብ foreign relations ዝሰርሑ ዝነበሩ ተጓሒፎም ማለት እዩ እቲ ናቶም ተመክሮ ድማ ከም ዕዳ ኮይንዎም ኣሎ ስራሕ ከማን ክረኽብሉ ዘይከኣሉ meetings are fewer paper trails are thinner ስለዚ ብዙሕ ኣኼባታት ኣይገብሩን እዮም ብዙሕ ዝፈራረም ነገር እውን የለን ይብሎ ስለዚ ናብ ዶናልድ ትራምፕ እንተቐሪብካ ጥራይ ኢኻ ድማ ዝያዳ ተጠላብነት ዘለካ ይብሎ strained relations with allies ምስ መሓዙትና ድማ ብዙሕ ሽግር የጋጥመና ኣሎ ዘብል ዘረባ ካብዚ ዝመፅእ ንኣብነት foreign diplomats struggle to identify US counterparts outreach often goes unanswered ስለዚ ብፍላይ ምስ ተመሓዙቶም ኤውሮጳ ይኹኑ ካናዳ ምስ ካልኦት ጃፓን ደቡብ ኮርያ ዘሎ ፀገም ሽግር እዩ allies rely increasingly on back channel lobbyists and journalists to interpret US policy ስለዚ ዳርጋ መብዛሕተን ጎረባብቲ ሃገራት ኣክንዲ ብቐጥታ ምስ ኣሜሪካ ክዘራረቡ በዞም ጆርናሊስትስ ወይ እውን በዞም ሎቢይስትስ ገይሮም ሓበሬታ ክረኽቡ እዮም ዝፍትኑ trust is eroding እምነት ኣብቲ ሲስተም እናጎደለ ይኸይድ ኣሎ ዲፕሎማሲ requires continuity but personality driven policy making creates cracks ሎቢይስትስ ዘበኑ ዘበን ናይ ሎቢይስት ዲፕሎማሲ that's why ኤርትራ ምስ ኣሜሪካ ፅቡቕ ዝምድና ክትገብር ምኻለት ግን ኣብ ዘበነ ዶናልድ ትራምፕ ሓቂ ይነግርኹም ኣለዉ እዚ ካብ ሓደ ዓብይ ቲንክ ታንክ ዝወፀ እዩ ዲፕሎማሲ ኣብዚ ሕጂ እዋን ብቐጥታ ምስቲ ሃገር ክትዘራረብ ኣይትኽእልን ኢኻ ብምሉእ ዳርጋ ብዲፕሎማሲ ተታሒዙ ኣሎ countries hire Trump connected lobbying firms to secure access India Pakistan Japan among them ስለዚ ምስ ዶናልድ ትራምፕ ክትዘራረብ ትደሊኻ ሎቢ ዝገብራ ካምፓኒታት ምድላይ ጥራይ ዘይኮነስ ምስ ዶናልድ ትራምፕ ቅርበት ዘለዎን ክኾና ክኽእል ኣለወን ንኣብነት ህንዲ ፓኪስታን ጃፓን ብምሎም ከምቲ ታክቲክ ይጥቀሙ ኣለዉ traditional State Department channels are bypassed in favor of private intermediaries ስለዚ እቲ ጥንታዊ ኣካይዳ ናይ ስቴት ዲፓርትመንት ቻነላት ጌርካ ክትገብሮ ትኽእል ንሱ ተሰጊሩ በዚ ናይ ፕራይቬት ቻነልስ ዝግበር ዘሎ ዝያዳ ኣድማዕነት ኣለዎ ስለዚ ኣምባሳደርስ report fewer working level lunches and diminished access ስለዚ ብሓፈሻ
أتي أمريكا دونالد ترامب زغطلو زلو بوليسي نبحكي أغرغر زلو ويو كميرترا نزي زبن دونالد ترامب زيادة كان راب حلو زلنا يوم مغنياتو أتي ستيت ديبارتمنت بتخكل أبصر حلو زنبري سألا إينا ينيرو قودا إينا ينيرو إذا حجز اللي حنفشوش دما إيرترا بسكيورتي يخون بوتا دروا عقمي يخون بقطة باك تراب حلو زلوايا سلسة عمت هاللواها سلسة عمت ودي الوان هاللو أبزين كدتات زياتن كتكام هاللوا كنسمع ኣብ ቀርኒ ኣፍሪካ ፖለቲካዊ ዲፕሎማስያውን ወታደራውን ለውጢ ኣሰላልፋታት ተስዒቦም ኣለው ሃገራት እቲ ዞባ ነቲ ግጭትን ምስኡ ተተሓሒዙ ዝመፅእ ለውጥታትን ንምግጣም ብኸመይ ከም ዝሕዞ ከሰላስላ ደሪኽዎን ይርከብ ኣብ መንጎ ስዑድ ዓረብን ሕቡራት ኢማራት ዓረብን ዝቕፅል ዘሎ ወጥሪ ከም ኢትዮጵያ ኤርትራ ሶማልያ ሱዳን ጅቡትን ኬንያን ዝኣመሰለ ሃገራት ነቲ ኩነታት ክጥቀማሉ ወይ ድማ ንዝመፅእ ለውጢ ንምምካት ፃዕርታት ይገብራ ኣለዋ እስራኤል ነታ ናፅነታ ዝኣወጀት ሶማሊላንድ ዝሃበቶ ሃንደበታዊ ኣፍልጦ ሃገርነት ከምኡውን ጉዳይ ናይታ ኣብቲ ዞባ ዘሎ ጽልዋ እተስፍሕ ዘላ ቱርኪ ሃገራት ኣማራጽታት ክሪኣ ገይርዎን እዩ ስዑድ ዓረብ ቱርክን ግብፅን ብሓደ ክስለፋን ከለዋ ኢማራትን እስራኤልን ድማ ብኣንጻሩ ቆይመን ኣለዋ ገለ ካብ ሃገራት ቀርኒ ኣፍሪቃ ናብ ሓደ ካብዞም ክልተ ሰላልፋታት ከም ዝውግና ብንጹር ገሊፀን ገሊአን ድማ ናብ ሓደ ዝዛዘወ ኣረኣያ እኳ እንተለወን ብግልፂ ካብ ምግላጽ ግን ተጠንቂቐን ይረኣያ ኢትዮጵያ ካብ ኢማራት ዓረብን ስዑድ ዓረብን ብወግዒ መርገፂኣ ከይተፍልጥ ጥንቃቐ እኳ እንተገብረት ናይ ቀረባ መሓዛ ኣቡዳቢ ኮይና ግን ትቕፅለላ ጸብጻባት ማዕኸናት ዜና ከም ዝሕብርዎ ሕቡራት ኢማራት ዓረብ ነቲ ምስ ሰራዊት ሱዳን ዝዋጋእ ዘሎ ዳዕመ ሰሪዕ ኣፅዋር ክተጓርተሉ ኣብ ዝጸንሐት መስመራት ሶማልያን ምብራቓዊ ሊብያን መሰናኽላት ክገጥማ ጸኒሑ ስለ ዝኾነ ኢማራት ኣፅዋር ናብቶም ዕጡቓት ንምስጋር ኣብ ኢትዮጵያ ዝያዳ ክትምርኮስ ከም ዝገብራ ጸብጻባት የመልክቱ ሮይተርስ ኣብ ዝሓለፈ ሰሙን ኣብ ኢትዮጵያ ብሕቡራት ኢማራት ዓረብ ዝምወል ሚስጥራዊ ማዓስከር ወተሃደራዊ ተዓሊም دعم سريع أو كل البينشانغول جوموس كم زهانة تسجلت سبساب أو تينيروم أتسبساب نسوتة دحر حيدة معلتات بعلم الزي من رخب بزوان إثيوبيا فقد نايتهم أبي وعلى حبرة أفريقيا كسب صبوز نبرو غازيت أنياتات رويتر السريزو فقد سرح كالوت ريبورترات هنا يحدثن حبرات إمارات عرب نمعسكر دعم سريع أو إثيوبيا مولا مقبران أو كوينات حد السودان إدام إتوان نزقرب الله كسي بيتلقاقا من سيقاتو إثيوبيا ندعم سريع حاجز تقبر اللازم الكسي بسبب سلطان سودان قريب الله نيرو من قس إثيوبيا أتوقات دعم سريع المشارخ من اوكي كم تريو زلهم اتي الله يانس ننوي حوان كنزاربلون كنبللون صنحنا غداي كوينو حجي دما نابي غصو يخيدالو بفلاي مبرهي كنبكم ابزي دعم سريع لنقني هذا مصلحتي زي ذا سنتري زبل زوصو مصلحتي زي ناي دعم سريع مراحي كم تريو زلهم اب دبي بزح بروبرتيز كم زلو رخيبهم ملو زي دما اجين أب إمارات يقمت رايدة كونسي اتجنزب بوجن أجرجرون زوم تزلو أب إمارات إنفستي قبل خمسة لون صبغ زخون الربحة حيزو خمسة لو سجلت عبريتاي وتيزلو زدما أجين كندمنتاي اتدعم سريع مس إمارات استتأسى سر مخانو زجلتن زن سرن وتيلو كابزي بزيف اللدما كاله مسوز التحاس حدا داس عبريتان وتيلو سكيورتي كونسل ويون UN حجون أبز حلف أمريكان سلسة أبالات نايد عم سريع مرحتي نايد عم سريع قدا وريدوم نيرم نبلنا هجد ما تي UN Security Council دما كالوت 4 كوماندرات حووني حميت زركبهم قدا أغاميت اللهم الله سلازي إزو النفس زخاله أقد أساس قمت خوين الله مالتي سلازي بتنرو يزلنا كنتات أتي نجر نا بسلا نا نتصرني متصالو إذا كان تايز فتر زلو أتي إمارات أبتقو دايت تجبر زلا كنتات مور نتدعم سريع بسكيورتي كونسل يقوم بخالوت إيجنسيتات سقطنا مصعي متصالو تحق دما نام مجهات جزء يقربالو كم زيلو نهلوه حنتي أقدر أسمع بالد مالا Its eastern border with Sudan following violence linked to its neighbours' civil war. Fighting between Sudan's army and the paramilitary rapid support forces in the border town of Altina has killed 5 Chadian soldiers over the weekend. The government says the move is necessary to protect its citizens and prevent the conflict from spreading. Chad says the border will remain closed until further notice. Sudan's army says the rapid support forces have conducted drone strikes targeting civilian areas in the city of El Obeid. كم نريد لنا أبزون انتخونه أمانجو عادن سودانن زلوا شجر دمالو تدعم سريع زبال دما نتي مسراويت نايج عاد وين شجر كفتر جمير له وتسيت نايزي زجبر زلوا دما منجس نايج عاد مس منجس السودان وين كسرح كم زخل زجلتيو سلازي ناي ليبيا من قدي نمعت أو بزحس عرب زجبروا له زلوا بجعد دما تقولوا تات ناي معت أو كجات مولو أبزخل كنا تات زلوا له
اتونكو ني إمارات كترفا زغل نزي ناي هيوت ناي دعم سريع نمنوح كترفا زغل عدل انتلو بمنقدنا بلسكنا إثيوبيان تراي كونسل سلازي ازي دارجا زبس حسب تردادي إلو زولو أرستينا نرزالنا very very interesting time كل سبدما أستوعيلو كريو زولو كنتاتيو ازي أبزيون كتسموات خوليهم كدانا يلواني تخوينا زي ترف سلازخونا إمينانت سلازخونا لا أختون سلازالله خمن إمرت سولا دو سلازو يبولو تأزيزو سلازخونا أفتو مجلسنا تغشنا هنا RSF زبها الحيلي أبتشافنا يتفاع سلازالله نسخ فصل له أنت بزي حول لا تهاي التزاز تهاي والله سواي زي تلاخ سواي سلز حول يمسألة ناوزي تلا أختو دوب أنت لنا أطرح يتقين ناس دو زولي أجن عندنا نزار وزلنا إحنا نوقع زلنا حفظوا له قدينا نوقع زلنا زموز زلوا ناي أبي تجارو هزوا الدناجيرهم نمت قاعد خدالو كيناتي سحت أرلو يمزول بعلم كيم سراويت ناوزي كيدو تناول زدف وزلو ناي تقرأي سراويت سبق أوريم إني تردي هندو محناس لعل حدا مليون تفن غلطين حزينا زلنا تايز بهالجستيفيكيشن تقرأي كينات زنافق زغونا سبيلن بايزوي أو أرمي أتي مرداتا نايت كوينات بيمانن تقامن حدا عينت مدمدم تايد بتعزلو نت كوينات من يدفعهم زلو نابي خيط كم زلو نملا سابتنا يكرنا أفريقيا نشتي كوسخالكمي تركي رسيب طيب أردوغان نوقعو عودة أديس أبابا أتيو اتعودت إثيوبيا ناب إمارات إسرائيل زيادة كي تسقع زقبر فتنة توهيلو يترأيو إثيوبيا زاقيد أبت إسرائيل نسومالي لاند زهابت توفلتو مرقت سيابن تسري قلساتن يخون مبركم أمسا ياسمم معودب نسومالي لاند أفلت وكتب مس هرقيسا سمم معكم زفرمت أبقمت بمتاو ناب إسرائيل نسومالي لاندن كتسقع تخلولو إثيوبيا أفدق بحر كيلو عمدلا مسير ترازلو وطري كقادت جيريو أتم السومالي لاند زقبرتو سمم مع لعل دبلوماسيا وتسقط سلزس عبا نتقود داي كام مدفع سقط كتبل تقديدا نيثيوبيا نسوماليان زشمقل بريزيدنت تركي إردوغان إسرائيل هرقيسا فلتو مهوا نسومالي لاند يخون كرن أفريقيا زخون يخون ربحا كم زهلو أبدي سابا بزكايدو عودت قليسو إسرائيل نسومالي لاند أفلتو مهوا وقعوز قبرتلو إثيوبيا نسوماليان أبقود داي أفدق بحركة كايدو استسما معلو زته أبستقوات تلوانيو زي هاندبت هاو سقومت إسرائيل نيثيوبيا زيادة أمارات تاتيبو والو أبزق زي إثيوبيا أمارات أفدق بحري كاب سوماليا قتيمو والو ويدما من سومالي لاند زقبرتو سممع داقماي كتبر أبرو تخليها إثيوبيا أبزوان زينة تقود داي زين تتلقلو زقات ما تغطي كاب تزحلفكو حتى خلولو انتخون إثيوبيا زاقيت زلوا أمارات تات كفوت كتقبرو زمرت تمثل إثيوبيا مستازم دنامس إرترا كل حل حزنها إمارات عرب تبوق ركب كتقبر كلا أسمر دما مستخالي وجن كتسلف جروالو إرترا نزح رياض وسدت أقرات ما خلاي مبرق أمونجون تسن حزم دنا كدم مخراريو بريزيدنت إساس أفوركي أبترب زكايدو قال محدد إثيوبيا تلعلو زلا حتى أفدق بحرن وأنت ودب عصبن بدفيت إمارات عرب مخانو كسيسو نيرو إمارات عرب إثيوبيا كالوت قروا بالتهاجرات تقيمة أو السودان إذا تلتو كم زلاون كسيسو إرترا مسكبت يخون محزا سعود عرب زلوا زمدنا كتحيي الحق زوا أبز حلف فوارح مرحتن سب سلطانن سلستين هاجرات أبرياد كايرون أسمران ترخيبهم بزعوات ستاك كم نريد زلنا أتمنى قصات كاب جزء ناب جزء النارسنا نعبين زخدل زلو جزء نازلنا هذا نجار تراي كبر هكازفل أتي alliances بعبيو نتزوبانا بزح بده هو كفتر زخل مخانو مرد اللي كم تا أقدم بيلنا زبلنا يو إسرائيل زعتو تبوت هذا ما قصينو كنا برايكني نبي حكي كتحساس بكاز زخل كنتاتي إسرائيل أبز بوتاز مزيا أبز كباب زي كتسعوت مجمرة it's going to be a difficult situation أغليل كاكرة أنا إس كاكرة زخل زخونا نجر يبلون this is going to be as serious as anything إسرائيل زلوا من البعض سنة إيران دايناميكس ريخة دحريو نافت كبابينا كت قبرت خل زي حجي أنكي لوزلو أبنا نتنياهو ويونا إسرائيل سايكولوجي انتايزبل زربا يسمع له ويونا بتناتهم فورين بوليسي إسرائيل كاب أمريكا كاب أوروبا كتفنتت دلائز بهالزغا تسأل أنتنا تاب أوروبا أنا أمريكان يريولو سلازي قبل لي دما كتبنا علمنا بإسيا جوز بيفت يقبر سلازولي غير سلازولو ناي قد ناب إسيا جوز ناكن كيدنا مورس مدو مس إسيا مس إنديو مس إندونيسيا دي مس كالوت كجبرو مدبات كم زلوا ميزنجر بس إندونيسيا وقاي بالنية مانيات مستناي قازا كونتات مس أجمع سلازولو قلنا بإسيا جوزهم زيادة تكره جبريو عند علاماتهم دما ناب إسيا كجبريو ما يجبرون كلا عرستو خينو أب سومالي لاند استراتيجيك أو بريزنس
power projection ናቶም ኣብዚ ቦታ እዚ ክኸውን እዩ ኣብ ሶማሊላንድ ክገብርዎ ዝኽእሉ ድማ ንኢትዮጵያ ተተቆጻጺርካ ብንግዲ ድዩ ሰራዊት ክትሕዝ ድዩ ንኹሉ ነገርቲ ብዝሕዝቢ ዘለዎ ሃገር ንዑ ኣብ ኢድካ ክትእቱ እንድሕር ኺልካ ኣገዳሲ ክኸውን ብናቶም ካልኩሌሽን ኢትዮጵያ ብልጽግና ማለት እዩ ራሽናል እንተዝኸውን ነይሩ ኖርማል ዝሓስብ ስርዓት ዝኸውን ነይሩ ካብ ቱርክን እስራኤልን መን ይሕሾ እንድሕር ኢልካ ኣብ ቁጠባና ኢትዮጵያ ትዛዓበየ ኢንቨስተር ናይ ወፃኢ ኢንቨስተር ፎሬን ዳይሬክት ኢንቨስትመንት ካበይ ድመጽእ እንድሕርኩም ቻይና እዩ መበል ካልኣይ ቱርኪ እዩ እስራኤል ኣይኮነን እስራኤል የለን ኣብቲ ሊስታ እውን ስለዚ ዓቢ ናይ ቁጠባ ምንጪ ወይ እውን ኮኦፕሬሽን ምስ ዝገብር ብቁጠባ ደረጃ ቱርኪ እዩ እዚ ምስ ቱርኪ ዝያዳ ዝምድና ክግበር እንተገቦ ምስ ከባቢዩ ምስ ሶማልያ ኣብ ደገ ባሕሪ ምርካብ ድገለ እውን ምስ ሶማልያ ምስ ቱርኪ ዝያዳ ውፅኢት ክረክብ ምኻለ ትሕቶ ግን ኣውቲስታታት ስለ ዘለዎ ኣብይ ኣሕመድ ባዕሉ ጥራይ ክገብሮ ዝኽእል ባዕሉ ጥራይ ክውስኖ ዝኽእል ነገር ከም ዘይብሉ ኣስተቢልካ እንተሪኢኻ ድማ እዚ ሕጂ ንሪኦ ዘለና ኩነታት የጋጥም ማለት እዩ ናብቲ ናይ ዞባና ኩነታት እናተመለስና ክምለስ ከድና ክንከይድ ስለ ዝኾነ ሕጂ መጀመርያ ብመን ክጅምረልኩም እየ መሲልኩም በዚ ናይ ልንቀነ ዘሎ ኩነታት ክንጅምር ኢና እዚ ናይ ትግራይ ዝበሃል ዘሎ እንታይ ዘጋጥም ዘሎ ብዚ ናይ ምዕራብ ትግራይ ነዚ ናይ ጸለምቲ ገለ መለ ኣጋጢሙ ዘሎ ማለት እዩ እና ተተሓሒዙ ቤት ምክሪ ፌደሬሽን ኢትዮጵያ ኣብ ልዕሊ ናይ ትግራይ ግዝኣታት ዝሓለፈ ውሳነ ነይሩ ምስ መረፃ ተሓሒዙ እዞም ደቡብ ትግራይን ምዕራብ ትግራይን ናብ ኢትዮጵያ ዘካለል ማለት እዩ ስለዚ ምስ ተመረፃ ማለት እዩ እዚ እንታይ ማለት እዩ ውሳነ እዚ ንምንታይ እዩ ከምዚ ኮይኑ ቅድም ክብል ቦርድ መረፃ ኢትዮጵያ ውፅኢዎ ነበረ ክልል ትግራይ እቶም ናቁጣታት ናብ ክልል ትግራይ ከም ዝጠቃለሉ እዩ ነይሩ ሕዚ ግን ሃንደበት ድማ ተመሊሱ ውሳነ ንሱ ገልቢጡ ናብ ኢትዮጵያ ዝገበረሉ ኸይድ ኣሎሞ ኣብዚ መዳይ እዚ ታይቱ ውሳነ ንሱ ሕዚ ንምንታይ መፅኡ ባህጊ ኣብይ ኣሕመድ እንታይ እዩ ዝደሊ ዘሎ ዝብል ነገር ንራሞ ከመይ ገምጊም ከሳ ንዓይ ሓድሽ ነገር የብሉን ቅድም ኢሉ ኣብ ትግራይ ነቢልዎን ነይሩ ዝተባሃለ እውን ስውን ስልቲ ኣብ ኬንዳ ኮይኑ ንክመርፅ ዘግድድ ሕጊ የለን ቅድሚ ሕዚ እውን ተባሂሉ ዝነበረ ኣብ ኬንዳ ኮይኑ ንክመርፅ እዩ ኣብ ትግራይ ክበሃል ማለት እዩ እሱውን ልክዕ ይነበረ ቅቡል ኣይኮነን ከም ውልቀ ሰብ ይቕበሎን ከም ውድ እውን ይተቐበልና እዩ እዚ ስትሮንግሊ ተቃዊምና ኢና ወላት ናይ መጀመርያ እውን ማለት እዩ እቲ ናይ ሕዚ ከዓ ግልፂ እዩ ኣነ ዝርደኒ ፌደሬሽን ምክር ቤት ናይ ኢትዮጵያ ዝኾነ ናይ ትግራይ ጉዳይ ክውድእ ሕጋውነት የብሉን ምክንያቱ ተጋሩ የለና ብመሰረቱ ማለት እዩ ካልኣይ ከምዚ ዓይነት ውሳነ ክውስኑ ስልጣን የብሉን ቤት ምክሪ ፌደሬሽን እዚ ካበየና ይስከለተም ሕገ መንግስቲ እንተኺልካ ካበየና ይኸይድ ተፈለጠ ጉዳይ ማለት እዩ ኩሎም ስቴፓት ተጠፊኦም ናይ ባዕሉ ውሳነ ይብሎ ፌደሬሽን ምክር ቤት ዘሎ ውሳነ ግን ናይ ዝኾነ ኣካል እንተይኮነሲ ካሊእ ትካል ኣይኮነን እሱ ናይ ኣብይ ኣሕመድ ትካል እዩ ኣብይ ኣሕመድ ከም ዝነገረና ሲ ናተይ ዘረባ ናይ ኢትዮጵያ ፌርማ እዩ ኢልና እዩ ኣብይ ኣሕመድ ሰው መሬቱን ለማስመለስ በህጋዊ መንገድ አልቻልኩም ካለ በፕሪቶሪያው ስምምነት መሰረት መፈጸም አልቻለም ካለ እና በጊዜ ሂደት እንደዚሁ ሰላም ፈላጊ ሆኖ ህዝቡ ሰላም እንፈልጋለን እያለ ባለበት ሌላው አካል ደግሞ መሬቱ ከትግራይ ውጭ እንደሆነ አውጆ በዚህ የሚቀጥል እቀጥላለሁ ካለ ማንኛውም ፎርም የትግል ፎርም ተቀባይነት ያለው ትግል ነው የሚሆነው ማለት ነው ከም ትሪእዎ ዘለኹም ኣብይ ኣሕመድ ኩሉ ግዜ ታገይምናቱ ንኹላቶም ወላ ኣብ ካልእ ክሰምሩ ዘይክእሉ ዝነበሩ ኣብ ሓደ ዘስምር ዓሻ መራሒ ዝብልዎ በዚ እዩ ስለዚ ኣብ ፖለቲካዊ መፍትሒ ዶ ዲስካሽን ዶ ገለዶ መንዶ ክስቶ ዶ ዝብሉ ዝነበሩ ሓይልታት ሎሚ ብልፅግና ማስክ ቀሊዑ ምስ መፅኦም እንታይ ክብሉ ጀሚሮም ኣለዉ well we have no option ስለዚ ንትግራይ ግዛኣታዊ በቲ ሕገ መንግስቲ ዝበሃል ዘሎ ግዛኣታዊ ሓድነትና ክትሕልውና ዘይትኽእሉ ተኮይንኩም ወይ እውን እቲ ተሪቶሪ ናይ ትግራይ ክሕልዎ ዘይክእል ተኮይኑ ደን ኩሉ ዓይነት ቃልሲ ቅቡል ይብሉ ኣለዉ ያ that's exactly what is happening ተቀደም እውን ከምኡ ነይሩ ሕጂ ግን እዚኣቶም ነቲ ናይ ቃልሲ ናይ ትግራይ እንቅፋት ኮይኖም ዝነበሩ ንኩላቶም ኣብ ሓደ መስመር ዘምፅኦም ዘሎ ባዕሉ እቲ ብልፅግና ኣቢዩ ማለት እዩ أنا حنتي تقرمني أبزيات سمعوا نزيا مرسمع يا قدم
ሰብ ስልጣን ዝነበሩ ምስ ቀዳም ስር አብይ አሕመድ ገዲፎም ምስ ፕሬዝዳንት ኢሳያስ አፈወርቂ ክዝትዩ ሉሊ ፖለቲከኛ መሓሪ ዮሃንስ ፀዊዑ ንጀነራል ጻድቃን ጌታቸው ረዳን ዘነጻጸረ ጽሑፍ ዘቕረበ ኣብ ፖለቲካ ትግራይ ሉሉይ ስም ዝነበሮ መንእሰይ መሓሪ ዮሃንስ ንትግራይ መራሕቲ ዝነበሩ ኣብዚ ሕጂ እዋን ኣብ ጎኒ ሰልፊ ብልጽግና ኮይኖም ነገራት ዝሓውሱ ዘለዉ ዝበሎም ካብ ጌጎኦም ክእረሙ ይግባእ ኢሉ መሬት ራያ ከባቢታት ጸለምትን ወልቃይትን ንብልጽግና ወገናት ተሓሊፎም ሂቦም ዝበሎም ነቶም ሰብ ስልጣን ነበር ሕጂ ኣቐዲሞም ኣሕሊፎም ዝሃብዎ መሬት ብናይ ፌደራል ቤት ምኽሪ ካብ ትግራይ ወጻኢ ክመሓደር ተወሲኑሎ እሞ እዚ ከዓ ሰማዕ ከም ዘይብሎም ዝሕብር ኢሉ ኤርትራ ክትውረር ምስ ናይ ብልጽግና ሓይሊ ክሰርሑ ካብ ፈለማኡ ዝወሰኑ ምዃኖም ኣብ ናይ 60 ኣኼባ እውን ገና ኣብ ግዜ ውግእ ምስ ብልጽግና ተሰማሚዖም ብረቶም ኣንጻር ኤርትራ ከቕንዑ ዝወሰኑ ሰባት ምንባሮም ዝሕበር እቲ ጽሑፍ ሕጂ እውን እንተኾነ ከምቲ ምስ ካታሊኦም ዝኾነ ክብሪ ዘሂቦም ዝበሎ ውድብ ብልጽግና ምዝራብ ካብ ከኣሉ ምስ መንግስቲ ኤርትራ ጽምዶ ዝበሃል ምስ ኤርትራ ዝግበር ነበረ ወደኽደኽ ናብ ዝለዓለ ደረጃ በፂሑ እዚ ናይ ኤርትራ ወታደራትን ናይ ትግራይ ወታደራትን ብሓደ ኣኼባ ዝገብርሉ ብሓደ ኦሪንቴሽን ዝወስድሉ ብሓደ ናይ ስራሕ መደብ ዝወፅሉ ኩነታት ተፈጢሩ ከም ዘሎ ዝሰምዕ ምስቶም ጽምዶ እውን ምስቶም ናይ ኣምሓራ ፋኖ እውን ያው መቐለ እናተመላለሱ ምናልባት እውን ካብኡን ላዕሉን ናኸዱ ብሓደ ኮይኖም ይንቀሳቐሱ ከም ዘሎ ይሰምዕ እየ ሓደ እዚ ፀረ ከም ትሪእዎ ዘለኹም ኣዛ ቪድዮ እንተሪኢኹማ ሓደ ሰብ ይሰይድለይ ጌታቸው ረዳ ናይ ሕጂ ሞይኡ ማለት እዩ ዝቕፅል ሞይኡ እንታይ ክኸውን ከም ዝኽእል ከም ትሪእዎ ዘለኹም ናይ ኣብይ ኣሕመድ ጫማ ወይ እውን ርስሓት ምውልዋልን ምፅራግን እዩ ኮይኑ ዘሎ ግን ካብኡ ድማ እቲ ዝገደደ ዝብልዎ ዘሎ ወይ እውን እቲ ዝሓመቐ ዝብልዎ ዘሎ መብዛሕትኦም እዚ ጻድቃን ዝበሃል ሰብ እዩ ኣደኖ እንታይ እዩ እቲ ፀገም ናቱ እዚ ሰብ እዚ ክርዳእኒ ከኣለን ኣብ ልዕሊ ኤርትራ ይኹን ኣብ ልዕሊ እዚ ህዝቢ ክልቲኡ ህዝብታት ማለት እዩ እንታይ ዓይነት ቂምታ እዩ ዘለዎ ነዚ ህዝቢ እዚ ፈፂሙ ብሓደ ክሰርሕ ዘይደልዮ ብልጽግና ንዝገበራ ኮንዲሽን ድማ ክሽፍነሉን መጋበርያ ኮይኑ ነቲ ናቱ ፕላን ንኸሳልጥ ኩሉ ግዜ ንቕድሚት ዝደፍእ ምዃኑ እዩ እቲ ዘገርም እቲ ብልጽግና ዝገብሮ ዘሎ ጥሕሰታት መወዳእታ የብሎምን ኩሉ ዓይነት ጥሕሰትን ፀገምን ብፍላይ ኣብ ልዕሊ ትግራይ ዝገብሮ ዘሎ ድማ ርዱእ ዝኾነ ነገርና ኮነ እዩ ዝመፅእ ዘሎ ሓንቲ ኣገዳሲት መልእኽቲ ወፂኣላ ብኤምባሲ ናይ ኤርትራ ብኣሜሪካ ማለት እዩ ኣቶ ብርሃነ ገብረ ሂወት ዘውፅኣ ማለት እዩ ዕላማ ነቲ ቲቦር ናጊ ዝበሃል ዘሎ እዩ ቀፃሊ ኣብ ጉዳይ ናይ ኤርትራ ቀንዲ ኣጀንዱ ማለት እዩ ንኤርትራ ንምጥቃዕ ከምዚ ናይ ክልል ናይ ቀርኒ ኣፍሪቃ ሰላም ከም ዝደሊ ኮይኑ እንዲኻ ድመፅእ ግን ነዚ ምቅላዕ ኣገዳሲ እዩ ዋላ እኳ ኣቴንሽን ክወሃቦ ኣይግባኣን ንብል እንተኾና ነግድን እዩ ክግበረሉ ብኤርትራ ደረጃ ብግለሰባት ደረጃ ከይንዛረቦ ምስ ኣማንኤል ሓደ ግዜ ኣማንኤል ቤደማርያም ዝገበራ ፖስት ሼር ገይረ ነዚ ሰብ እዚ ብፍፁም ከይንግደሰሉ ኢልና ወዲና ነርና ግን ብሃገር ደረጃ መልሲ ክወሃቦ ግን ደስ ይብለኒ ነይሩ ከም ትሪእዎ ዘለኹም እዚ ሰብ እዚ ሞራላዊ ብቅዓት ዘይብሉ ብዛዕባ ኤርትራ ክዛረብ ምዃኑ እዮም ነጊሮም ዘለዉ ብዛዕባ እቲ ዝህቦ ሓበሬታ ኩሉ ግዜ ባያስ ወገንነት ዘለዎ ኣብ ግምት ዝተመንጎሰ ዝተደገፈ ከምኡ ድማ ናይ ሎቢ ኮንትራክት ስለ ዘለዎ ሎቢ ረብሓ ስለ ዘለዎ ንሱ ነቲ ረብሑን ኣጀንድውን ኢሉ ከም ሓደ ዘይሻራዊ ኮይኑ ክፅሕፎ ዝፍትን እዩ ስለዚ ሓደ ካብቲ ዝኸስዎ ዘሎ ሰፖርት ፎር ኢትዮጵያን ኦኩፔሽን ኢትዮጵያ ኣብ ኤርትራ ኣብቲ ገባሕሪ ንክህልዋ ንጎምሸትን ይዛረብ ዘሎ ስለዚ እዚ ሰብ እዚ መንጎኛ ኣካል ኮይኑ ክዛረብ ኣይክእልን እዩ ስለዚ ትክሲ ናቱ ማለት እዩ ዩኤስ ኣምባሳደር ኣዲስ ኣበባ ናጊ ቀደም ናይ ኣሜሪካ ኣምባሳደር ኣብ ኢትዮጵያ እዩ ነይሩ ስለዚ ኣብዚ ዝገብሮ ዘሎ ድማ ቀፃሊ ብቲ ጉዳይ እቲ ብናይ ኣልጀርስ ስምምዕ ወይ እውን ነቲ ናይ ብይን ናይ ኢኢቢሲ ዝበሃል ዝተወደ ጉዳይ ኣብኡ እናተመለሰ ኩሉ ግዜ ሓረካት ስለ ዝገብር ሂስቶሪካል ሪቪዥኒዝም ከምኡ ድማ ንታሪክ ክደግም ዝፍትን 10 ግዜ ናይ 2000 ዓመት ዶ ናይ ጀነፍሪድ እናበለ ነዚ ሕጂ ዘሎ ኣቃውማ ከበላሹ ስለ ዝፍትን religious narrative ከምኡ ድማ the second nation to adopt Christianity is labeled as false ከምኡ ድማ ኩሉ ግዜ ንኢትዮጵያውያን ኣብቲ ፕሮፓጋንዳ ናቶም ዘሎ ከም ሓቂ ገይሩ እናተዛረበ ንኤርትራ's Red Sea coast highlighted as a gateway for Christianity and Islam into Africa ብሓፈሻ እቲ መልሲ ብትክክል ነጥቢ ብነጥቢ እዮም ዝምልስሉ ዘለዉ ኣነ ድማ ናይ ብሓቂ ተሓጒሶ ኣለኹ ስለምንታይ ክምለሰሎም ዝግብኦም ኤርትራ ኣብቲ ዲፕሎማስያዊ ዓውዲ ጽቡቕ ዝኾነ ስጉምቲ ክትገብር ኣለዋ ሓያል ዝኾነ ስራሕ ክሰርሕ ኣለዋ ክንብል ከለና ነዚኦም ቀፃሊ ነቲ ናራቲቭ ዶሚኔት ዝገብሩ ኣብ ብዙሓት መፅሄታት ከም ኤክስፐርት ዝጥቀሱ
ንዓታቶም ብኮናቶም ኤክስፖዝ ምግባር ናይ ኤርትራ ተልእኾ ናይ ኤርትራ ዕላማ ናይ ኤርትራ ግዴታን እዩ ምክንያቱ ስለምንታይ ከምኡ ገይሮም ንምባል ዘይኮነ ንሕና ድማ ነቶም ከምኡ ዝገብሩ ዘለዉ ምቅላዕ መንግስቲ ኤርትራ ማለት እዩ ብግለሰባት ይግበር እንዲ ኩሉ ግዜ ግን ብመንግስቲ ኤርትራ ብመንግስቲ ደረጃ ዝግበር እዩ ተሰማዕነት ዘሎ ግለሰባት እውን ክፅሕፉን ክገብሩን ፅቡቅ እዩ ስለዚ ነዛ ዝገበሩ ኣገና ኢልና ኣለና ብዙሕ ብዛዕባ ክግደስ ኣይደልን ያነ ነቲ ሰብቲ ዳርጋ ገለ ካብቶም ውፅኣት ፀረ ኤርትራ እዩ ናብ ፅቡቅ ዜና ምስ ንሰግር ድማ ኣልፋ ዝበሃል ሓደ ካምፓኒ ኣልፋ ኤክስፕሎሬሽን ዝበሃል ኤክስተንድስ ኣንጉሉ ኮፐር ጎልድ ፕሮፌሪ ፉትፕሪንት ዊዝ ኒው ድሪል ሂት ኢን ኤርትራያ እዚ ናይ ካልጋሪ ካምፓኒ ዝኾነ ኣብ 23 ዘውፅኦ ኣልፋ ኤክስፕሎሬሽን or the company is pleased to announce recently received a first batch of drilling results from a program of blah blah ኣብ ኤርትራስ ወርቂ ረኺቦም ከም ዘሎ ብዙሕ ቦታ ዕደና ሒዞም ዘለዉ እዮም ስለዚ ወርቂ ኣብ ዝኸበረ ደረጃ ኣብ ዘለውሉ ኣብ ኤርትራ ወርቂ ክርከብ ከሎ ንሕጎስ ንኸርዕ ኣይሆፕ ንቁጠባ ኤርትራ ንመነባብሮ ናይ ህዝቢ ኤርትራ ክኸውን ድማ ተስፋ ንገብር ልኹርና እዚ ህዝቢ ትሪኦ ኣለኻ ብሓጎስን ደስታን እዩ ዘውዕሎ ዝፅንብሎን ዘሎ እዚ ከዓ ፃማ ናይ ዝሓለፉ ኣሕዋቱን ደቁን ውፅኢት ናቱ እዩ ብምሉእ እዚ ዝሰብ ዝሕጎስ ዘሎ ስለዚ ብጣዕሚ የተሓጒሰ ዘለኹ ሓጎስ ዓርኪ ሕልፎት ከመይ ኣላ ዓርኪ ሕልፎት ዳሪ ነዊሕ ስትራቴጂ እኳ ትኢላ በቃ ነዊሕ ኢላ ትወፅል ትሪኦም ዘለኻቶም ከልዑት ዘሉላ ገለ ትኸይድ ፅቡቕ ብጣዕሚ ፅቡቕ እዩ ዘሎ ካብ ኩሉ ዘሐጉሰካ ኣብዚ እዚ ባሕሪ እዚ ብደም እዩ ተቓንዩ ندم يخايو ززيم بزي كرعاني مزبلك هذا اللغو زولو دزي زمان سيزي ببتارتان دا توارار سيدي جغننتي حليفو زخبان زبوتازن ستاريخ زبوتازن زا بحرنا يرتراس كل جزيا كمان تدخون تسبسي كل جزيا كم يلملون تزخون يزبلانه because جرمانه بحري بحر كم زلنا زبيتش زي ابزعو جزيا مسس بغو يزر زلنا كل جزيا بخم كمال قالو زخلي تمنيتي ኤርትራውያን ኣብ ገምገም ባሕር ከም ዘኢሎም ክሕጎሱ ከለዉ ንኤርትራውያን ደስታ ዝገብር ንፀላእትና ድማ ዓይኖም ደም ከም ዝመልእ ዝገብር እዩ ስለዚ ናይ ሎማ ኣርእስቲ በዚ ክውድኦ ይደሊ ላይክ ግበሩልና ሼር ግበሩ ርእቶኹምን ሓሳብኩምን ሃቡ እናበልኩ ምዝያ ደርፊ ክገትፈኩም እየ ታንክ ዩ ቨሪ ማች كتبن وينوا معلالة شعبي حريف اندي والطيب شطارة انتون حانتي شعبي معي كلنا دياسبورا يقوم عاجز لنا عودنا حفاشي لحدنتنا بزين سرتنا يسورانا ما يكسنا ذلك عتبر زي الفلالات إريترا أمنتنا أصلا ما يكسرنا إريترا واجنا إريترا حاضرنا سمتا تمتا من فلالينا هالي اللي هالي اللي انقنقا إريترا تغدر بدوكا